ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 3 መስከረም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ክፍልም። ታሪኽ ህይወትን ገድልን ሓርበኛ ሓምድ እድሪስ ዓዋተ ዘዘንቱ መጽሓፍ ተመሪቑ። ኣብ ዞባ ዓንሰባ ዓሳ ኣብ ጥዑም ማይ ንምርባሕ ዝሕግዝ ኣስተምህሮ ተዋሂቡ። ምርኢት ምህዞን ሰንዓን ብነጋድያን ፌስቲቫል ኣድናቖት ረኺቡ። ግብጺ ማሕበራዊ መራኸቢታት ንምቁጽጻር ዘኽእል ሕጊ ኣጽዲቓ። ቱርኪ ተጠቃምነት ዶላር ከተቋርጾ ምዃና ኣፍሊጣ። ኢራን ወተሃደራዊ ዓቕማ ከተደንፍዕ ምዃና ሓቢራ። ብምኽንያት ዝኽሪ መበል 57 ዓመት ምጅማር ብረታዊ ተጋድሎ ህዝቢ ኤርትራ፣ ታሪኽ ህይወትን ገድልን ጀማሪ ሰውራ ሓርበኛ ሓምድ እድሪስ ዓዋተ ዘዘንቱ መጽሓፍ ተመሪቑ። ነቲ ስነ ስርዓት ዝተኸታተለ ወኪል ኤሪና ቢንያም ፍስሓጼን ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ታሪኽ ህይወትን ቃልስን ጀማሪ ሰውራ ኤርትራ ሓርበኛ ሓምድ እድሪስ ዓዋተ ካብ 1915 ክሳብ 1962 ዘዘንቱ ብተጋዳላይ ሃይለ ስላሴ ወልዱ ዝተዳለወ መጽሓፍ፣ ብኣጋጣሚ ዝኽሪ መበል 57 ዓመት ምጅማር ብረታዊ ተጋድሎ ህዝቢ ኤርትራ ብ1 መስከረም ኣብ ቀጽሪ ኤክስፖ ኣብ ዝተኻየደ ስነ ስርዓት ተመሪቖም። ነዚ ልዕሊ 500 ገጻት ዝሓዘን ንሓርበኛ ሓምድ እድሪስ ዓዋተ ከም ሰብን ከም ተጋዳላይን ዝገልጽን ሓቀኛ ፍጻሜታት ዝሓቖፈ መጽሓፍ ንምድላው ልዕሊ 35 ዓመታት ከም ዝወሰደ ኣብቲ ኣጋጣሚ ተገሊጹ። ንጸሓፊ ካብ ዘጋጠምዎ ቀንዲ ብድሆታት ነቶም ምስኡ ዝነበሩ ብኣካል ምርካብን ነቲ ፍጻሜታት ደጋጊምካ ምርግጋጽን ከም ዝነበረ፣ ብዘይካዚ ዘካየዶ መጽናዕቲ፣ ዝገበሮ ቃለ መጠይቓትን መገሻታትን፣ ከምኡውን ዝተወከሶ ሰነዳት ምስናይ ብድሆታቱ ኣብቲ መጽሓፍ ብሰፊሑ ሰፊሩ ኣሎ። ደራስን ናይ ታሪኽ ተመራማርን ኣቶ ኣለምሰገድ ተስፋይ ብዛዕባ እቲ መጽሓፍ ኣብ ዝሃቦ ርእይቶ፣ ደራሲ ሓበሬታ ንምእካብ ንዝሓለፎ ከቢድ ጻዕሪ ጠቒሱ፣ ኣብ ሃገርና ብዛዕባ ታሪኽ ህይወት ናይ ሰባት ዝተጻሕፈ ናይ ፈለማ ምዃኑ ብምግላጽ፣ ጸሓፊ ኣብ መጻኢ ውልቀ ታሪኽ ናይ ሰባት ክጽሕፉ ንዝደልዩ ባይታ ኣንጺፉ ከም ዘሎ ሓቢሩ። ገምጋም ናይቲ መጽሓፍ ዘቕረበ ካብ ምርምርን ስነዳን ህግደፍ መንእሰይ ሰልሓዲን ዓሊ ብወገኑ፣ መጽሓፍ ሓምድ እድሪስ ዓዋተ ከም ልቢ ወለድ ብዝንበብ ዋሕዝን ምንጥልጣልን ትረኻዊ ኣገባብ ተኸቲሉ ዝተጻሕፈ ምዃኑ ብምሕባር፣ ንታሪኽ ህይወት ሓርበኛ ሓምድ እድሪስ ዓዋተ ኣብ 12 ምዕራፋ ካብ ስድራ ቤታዊ ድሕረ ባይትኡ ክሳብ ኣብ ዕስክርና ጣልያን ዘሕለፎ ግዜን ዘጥረዮ ወተሃደራዊ ተመክሮን ግዜ ሽፍትነትን ዝሰዓበ ኩነታትን ብምዝንታው፣ ንኣጀማምራ ብረታዊ ቃልሲ ህዝቢ ኤርትራ ብመሳጢ ኣገባብ ከም ዘዘንቱ ኣብሪሆም። ኣብ መወዳእታ፣ ኣዳላዊ ናይቲ መጽሓፍ ተጋዳላይ ሃይለ ስላሴ ወልዱ ከይተሓለለ መብጽዕኡ ብምፍጻሙ ዝተሰምዖ ሓጎስ ድሕሪ ምግላጽ፣ ንስድራ ቤት ሓርበኛ ሓምድ እድሪስ ዓዋተ ቅዳሕ ናይቲ መጽሓፍ ብመልክዕ ህያብ ኣበርኪቱ። ኣብ ዞባ ዓንሰባ ዓሳ ኣብ ጥዑም ማይ ብምርባሕ ተጠቃምነት ስጋ ዓሳ ኣብ መኣዲ ንምዕባይ ዝሕግዝ ኣስተምህሮ ብ28ን 30ን ነሓሰ ተዋሂቡ። ዕላማ እቲ ብደረጃ ዞባ ኣብ ዝተመርጻ ዲጋታት መሻን ዒላ በርዕድን ንነበርቲ ዝተዋህበ ብግብርን ክልሰ ሓሳብን ዝተሰነየ ኣስተምህሮ፣ ህዝቢ ኣብ ከባቢኡ ኣብ ዝርከብ ጥዑም ማያት ዓሳታት ብምርባሕ ኣብ ኣመጋግብኡ ንኸዘውትሮ እዩ። ኣብቲ ኣስተምህሮ፣ ዓሳታት ካብ 20 ክሳብ 32 ዲግሪ ሴንቲግሬድ ኣብ ዝኾነ ኩነታት ኣየር ኣብ ጥዑም ማይ ክራብሑ ከም ዝኽእሉ፣ ዞባ ዓንሰባ ድማ እዚ ዓይነት ክሊማ ስለ ዝውንን ንምፍራይ ዓሳታት ምቹእ ምዃኑ ተገሊጹ። ኣብ ጨንፈር ሃብቲ ባሕሪ ክኢላ ኣብ ጥዑም ማይ ዝራብሑ ዓሳታት ኣቶ ሰሎሞን በረኸተኣብ፣ ኣብቲ ዞባ ኣብ 18 ዲጋታት መጽናዕቲ ከም እተኻየደ፣ ካብኣተን ድማ ኣብተን ቀጻልነት ማይ ዘለወንን ካብ ድበት ነጻ ዝኾናን ዲጋታት ሓሽፈራይ፣ ሓልሓል፣ ሙሻ፣ ሻርኪ፣ ሽዕብ፣ ሽዕብ ሰለባ፣ ገርብጩኽ፣ ዋራ፣ ደቂ ዘርኡ፣ ደቂ ገብሩን ሰለስተ ዓበይቲ ዲጋታት ጀራዲን፣ ዒላ በርዒድን ዓሳ ከም እተዘርኣለን ሓቢሩ። ሓላፊ ጨንፈር ሃብቲ ባሕሪ ኣቶ መሓሪ ሃብተገርግሽ ብወገኑ፣ ህዝቢ ዓሳታት ብዘይካ ኣብ ጨዋም ባሕሪ ኣብ ዲጋታት እውን ከም ዝፋረ መረዳእታ ሃልይዎ፣ ኣብ ከባቢኡ ኣብ ዝርከብ ዲጋታት ኣራቢሑ ክጥቀመሉ ብምዝኽኻር፣ እቶም ዝፈርዩ ዓሳታት ኣብ ሓደጋ ከይወድቁ ነተን ዲጋታት ካብ ብከላን ድበትን ክከላኸለለን መኺሩ። ኣብ መወዳእታ ድማ ጨንፈር ሃብቲ ባሕሪ ዞባ ዓንሰባ ጉጅለታት ገፈፍቲ ብምቋም ዘድሊ ትምህርቲ ኣስኒቑን ምሉእ ናውቲ ኣዕጢቑን ንስራሕ የበግስ ከም ዘሎ ሓቢሩ። ካብ ዝኽፈት ራብዓይ መዓልቱ ኣቑጺሩ ዘሎ ሃገራዊ ፈስቲቫል 2018 ዝተፈላለዩ ንጥፈታት ሓቒፉ ብውዑዕ ኣገባብ ይካየድ ከም ዘሎ ወኪላት ኤሪና ሓቢሮም። ሓደ ካብ መደባት ፈስቲቫል ኣብ ዝኾነ ምርኢት ምህዞን ሰንዓን ዘተኮረ ጸብጻብ ወኪል ኤሪና ዮናታን ይዕብዮ ፊሊሞን መለስ ከቕርቦ እዩ። ኣብ ሃገራዊ ፈስቲቫል 2018 ቀሪቡ ዘሎ ምርኢት ምህዞን ሰንዓን ንናይ ፈጠራን ምግባርን ዓቕሚ መንእሰያት ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። እቲ ኣብ ስነ ቀመም፣ ቴክኖሎጂ ኮምፒውተር፣ ከምኡውን ኤሌክትሮኒካውን ሜካኒካውን ዓውድታት ዘተኮረ ትሕዝቶ፣ መንእሰያት ዓቕሞም ከርእዩሉን ምህዞታቶም ከላልዩሉን ጥራይ ዘይኮነ፣ ኣድማዒ ናብ ዝኾነ ዕዮ ንኸማዕድዉ ከም ዘተባብዖም ዝሓበሩ ወሃብቲ ርእይቶ፣ ቀጻሊ ፍርያቶም ንምርኢት ዘቕርብሉ ኩነታት ክፍጠር ተላብዮም። ምህዞን ሰንዓን ብትምህርቲ ዝድራዕ ዝንባለ ምዃኑ ጠቒሶም ድማ፣ እቶም መንእሰያት ወኒኖሞ ንዘለዉ ክእለት ብትምህርትን ምርምርን ንምዕባዩ ኣበርቲዖም ክሰርሑ ምእንቲ፣ ብዝተወደበ መልክዕ ክቕጽልን ካብ ዝምልከቶም ኣካላት ምትብባዕ ከይንፈጎምን ኣዘኻኺሮም። ኣብዚ ናይ ምህዞን ሰንዓን ኣዳራሽ ከም ዝዕዘቦ ዘለኹ ብዝያዳ ብመንእሰያት፣ ብፍላይ ከኣ ተምሃሮ ናይ ኮሌጃት ዝፈረየ ኢና ንርኢ ዘለና። እዚ ምናልባሽ ደራኺ ነገር ክኸውን ይኽእል። ንዚ ዘሎ ህሉው ኩነታት ናይ ሰላም፣ ናይ ዕቤት፣ ናይ ምዕባለ፣ ናይ ንቕድሚት ንግስግሰሉ ዘለና እዋን ክሳዕ ዝኾነ፣ ምናልባሽ እቲ መንእሰይ እቲ መንኮርኮር ክኸውን ዝኽእል ኢለ ዝሓስቦ ኣነ። ሕጂ ስፐሲፊካሊ ኣብዚ ናይ ምህዞን ሰንዓን ቀሪቡ ዘሎ ኸዓ ንዕኡ መስል፣ ነቲ ንፊቸር ናይቲ ኣብ ሕብረተሰብ ክመጽእ ዝኽእል ለውጢ ዘንጸባርቕ ወይ ንዕኡ ድፍኢት ክፈጥር ዝኽእል መንእሰይ ብሓሳብ፣ ብግብሪ፣ ብሞዴል፣ ብተኣሽሙ ኣቕሪብዎ ኣሎ ኣብዚ ኣነ ከም ዝሪኦ፣ ከም ዝዕዘቦ ዘለኹ ማለት እዩ። صراحة، ما شاء الله عليهم الشباب هذول ما قصروا وقدموا كل الاختراعات، والبلد في تبشير بشبابها يعني، وإن شاء الله في يعني حنقوم، حنعمل مستقبل، حنعمل أشياء كثيرة يعني. ونرجو من الجهة المعنية أن تساعدهم وتوقف معاهم وتمولهم. ኣብ ኤክስፖ ሲ ኩሉ ጽቡቕ ርእየ ኣመስጊነ። ብዝያዳ ብዝያዳ ግን ነዘን መጓጓዝያተን ዝረኣና ምስ ደለናዮ ዕንጨት ጭንቀት ብፈሓም ይኹን ብኩሉ ሲ ብጽቡቕ እዚኣስ ንዓና ዝተበህግ ንዓና ተተምኒ እሞ ኸዓ ደቃትና ተማሂሮም ኣብ ኩሉ ወዲኦም ፈጺሞም ኣብዚ ከምዚ ጥበብን ኢደ ጥበብ ኢዶም ከጽርዩልና እንዳተሓጎስና ኢና። በዚ ሰለስተ ዓይነት ኣነ ብጣዕሚ ተመሲጠ። ሓደ ብዛዕባ ናይ ሕርሻ ተማሂዙ ዘሎ ብቕልል ዝበለ ሓረስታይ ከመይ ይነጽግ መድሃኒት ብዘይ ዝኾነ ጸገም ቅድሚ ሕጂ ኣብ ሕቆኡ ገይሩ ድኻም ወሲኹ ዝሰርሖ ዝነበረ እናደፍአ ዝጥቀመሉ መንገዲ ምምሃዞም ኣዝዩ ጽቡቕ ምህዞ እዩ። ካልኣይቲ ካብዚ ዝማዕበለ ንላዕሊ ዝኾነ ኣብ ሕርሻ ብኮምፒውተር ገይሮም ኩሉ ነገራት ናቱ ናይ ድኹዒ ይኹን ናይ መድሃኒት ይኹን ናይ ማይ ይኹን ናይ ካሊእ ንክቆጻጸሩ ኣብ ውሽጢ ገዛ ኮፍ ኢሎም ምምሃዞም ኣዝዩ ብጣዕሚ ጽቡቕ። እዚ ሓደ እዩ። ካልኣይ ምስኡ ከም ምህዞ ዝረኣኹዎ እዚ ቀጣቢ ጸዓት ዘሎ እዚ ሃልኪ ኣብ ኣግራብን ኣብ ካልእን ዝኸውን ዝነበረ ንዓኡ ንምቁጣብ ንዓኡ ንምባል ምሂዞሞ ዘለዎ ትኪ ኣልቦ ኣብ መርዓታት ይኹን ኣብ ካሊእ ዝተመሃዘ ኣዝዩ ጽቡቕ ምህዞ ምህዞም። ከም ተወሳኺ ኣብ ትምህርቲ ንመንእሰያት ሎሚ ሰብ እናማዕበለ ይመጽእ ስለ ዘሎ ከመይ ተማሃራይ ኣብ ውሽጢ ገዛኡ ኮይኑ ኣብ ውሽጢ ክላሱ ኮይኑ ብሞባይል ተጠቂሙ ምስ መምህሩ ምስ ኩሉ ምስ ዓለም ተራኺቡ ከመይ እታን ፕሮግራማት ኣኪቦም ምሂዞምሉ ብጣዕሚ ኣዝዩ ጽቡቕ ምህዞን ጽቡቕ እንታይ ሽሙ ዝድለ ግን ኣብዚ እዞም መንእሰያት እዚኦም እዚ ኩሉ ጻዕርን ድኻምን ገይሮም ኣብዚ ኣቕሪቦሞ ዘለዉ ሕሳባት ሓገዝ ተገይሩሎም ዝሰፍሓሉ መንገዲ ተገይሩ ነቲ ህዝብን መንግስትን ንሃገርን ጠቓሚ ዝኾነ ፕሮግራማት ኣዝዩ መሳጢ እዩ። ዝለዓለ ደረጃ ዝበጽሐሉ መንገዲ ክናደ ለበዋ እዩ። ፍርያት ምህዞን ሰንዓን ኣቕሪቦሞ ዘለዉ ሞያውያን ብወገኖም፣ ሃገራዊ ፈስቲቫል ኣብ ርእሲ እቲ ፍሉይን ፍሉጥን ዕላማታቱ ብውሽጣዊ ዓቕሞም ዘፍረይዎ ትሕዝቶ ከላልዩ ዕድል ዝረኸበሉ ምዃኑ ብምሕባር፣ ርእይቶን ምትብባዕን ተዓዘብቲ ኣብ ምምዕባል ዝንባለታቶም ኣገዳሲ ምዃኑ ገሊጾም። ቀንዲ ዕላማና ኣብ ሃልኪ ጸዓት ዝነበረ ሃልክታት ናይ ዕንጨይቲ ይኹን ናይ ኤሌክትሪክ ንምድሓን እዩ እቲ ቀንዲ ዕላማና። ኣብዚ ሎም ዓመት ፌስቲቫል ከኣ ንሃልኪ ዕንጨይቲ ዝቑጥባ እቶናት፣ ፋርኔሎ፣ ዝተፈላለየ ነገራት ሒዝና ቀሪብና ኣለና ማለት እዩ። እዚ ናይ ፌስቲቫል ንዓና ዓቢ ጥቕሚ እዩ ዘለዎ። ብፍላይ ምህዞን ስራሕን ከተቕርብ ከለኻ፣ ሓንቲ ስራሕ ሒዝካያ ትመጽእ። ንስኻ ግን በታ ንዓኻ ትመስለካ ሒዝካያ ትመጽእ። ኣብ ፌስቲቫል ሒዝካያ ምስ መጻኻ ግን ዝተፈላለየ ሓሳባት፣ ዝተፈላለየ ክእለት ዘለዎም ሰባት፣ ዝተፈላለየ ንዕኡ ክጥቀሙሉ ዝኽእሉ ሰባት ብዝህቡኻ ሓሳባት እንዳማዕበልካዮ ትኸይድ ማለት እዩ። ዝተፈላለየ ናይ ብሎኬት ማሽን ቅርጻ ቅርጺ ዘለዎ ሸውዓተ ማሽን ሒዝና ቀሪብና ኣለና ኣብዚ። ካብዘን ማሽን እዚኣተን ዓበይቲ ኣርባዕተ ኣለዋና፣ ሰለስተ ንኣሽቱ ኣለዋና። እዘን ዓበይቲ ብሎኬት ኣርባዕተ ብሓንሳብ እንዳቐመጣ ዝኸዳ እየን። ኣብ መዓልቲ 1200 ብሎኬት የፍርያ እዘን ማሽን እዚአን። ሓፂን ቆራፂትም ኣለሃና። ፌስቲቫል ንዓይ ህይወት እያ። ህይወት ክብለካ ከለኹ ሓደ ካብ ህዝብና ንረኽቦ ምኽሪ ኣሎ፣ ካብ ህዝብና ንረኽቦ ርእይቶ ኣሎ። እንደገና እቲ ፌስቲቫልስ እንታይ እሞ ክብለካ እየ፣ ዓብዪ ባብ ዝፈጥረልና እዩ ንዓና። እቲ ኣብፂሐዮ ዘለኹ ኣክለሪክ፣ ኦይል ከለር፣ ቸሜንቲቲ፣ በርኒቺ፣ ልችዶን ጭቃ ኣሜሪካን ኣብ መዓላ ውዒሉስ ሰባት ክጥቀሙሉ ጀሚሮም ኣለዉ። ከም ኣብነት ኣብ ቤት ትምህርቲ ኣዱሊስ ከም ናይ መናድቕን ናይ ገዛን ናይ ሰሌዳን ኢቭን ዋላ እቲ ኣብኡ ዘሎ ናይ ስእሊ ናይ ቤት ትምህርቲ በዚ ቀለም ዝተጠቂሞም ኣብ መዓላ ውዒሉ ኣሎ። ኣብ ናይ ሎሚ ዓመት ሃገራዊ ፈስቲቫል 34 ምሩጽ ምርኢት ምህዞን ሰንዓን ክቐርብ እንከሎ፣ እቲ 30 ካብኡ ካብ 13 ክሳብ 15 ሓምለ ኣብ ሳዋ ኣብ ዝተኻየደ ሃገራዊ ፈስቲቫል መንእሰያት ንምርኢት ቀሪቡ ዝነበረ እዩ። ብምትሕብባር ኩባንያ ዓንበርበብ ሼር ካምፓንን ኩባንያ ሊብያ ኦይል ኤርትራን ንሓደ ወርሒ ዝቐጸለ ኣብ ኣተሓሕዛን ወቕታዊ ክንክንን መካይን ዘሎ ኣፍልጦ ንምዕባይ ዝዓለመ ጎስጓስ ተዛዚሙ። ኣብቲ ብቐንዱ ኣብ መራሕትን ወነንትን መካይን ዘተኮረ ካብ 31 ሓምለ ክሳብ 31 ነሓሰ ኣብ ኣስመራን ዓሰብን ዝቐጸለ ጎስጓስ ካብ ዝተፈላለያ መንግስታዊ ትካላት ንዝተዋጽኡ ኣስታት 300 መራሕቲ መካይን ኣስተምህሮ ተዋሂቡ። ኣብቲ ጎስጓስ መካይን ብግዜን ኪሎ ሜተርን ግቡእ ክንክን ምስ ዝግበረለን ንዝነውሐ ግዜ የገልግላ ጥራይ ዘይኮነ ኣብ ምንካይ ክሳራታትን ሓደጋታትን እውን ኣስተዋጽኦ ከም ዝገብራ ሰፊሕ መብርሂ ክወሃብ እንከሎ፣ ኣብ ገለ ትካላት መንግስቲ ድማ ኩነታት ናይተን ኣብ ኣገልግሎት ዘለዋ መካይን ድሕሪ ምፍታሽ ንቐጻሊ ክግበር ብዛዕባ ዘለዎ ምኽርን ሓበሬታን ተዋሂቡ። እዚ መደብ እዚ ኣገዳስነቱ ተራእዩ ምስ ሚኒስትሪ ዜና ብምርድዳእ ብሰፊሑ ክቕጽል ምዃኑ ካብ ኩባንያ ዓንበርበብ ሼር ካምፓኒ ዝተረኽበ ሓበሬታ የረድእ። ዓንበርበብ ሼር ካምፓኒ ወኪል ጃፓናውያን ኩባንያታት ተሽከርከርቲ ቶዮታ፣ ኩማትሱን ያማሃን ኣብ ኤርትራ እዩ። ኣብ ንኡስ ዞባ ማይ ምነ ምምሕዳራት ከባቢ ዳብረ፣ ዓዲ ብሓይላይ፣ ማይ ጎርዞን ዓዲ ዓሽከርን ኮም ዝሰረቱ ጽሬት ኣከባቢ ንምውሓስ ዝምስገን ስራሕ ከም እተሰላሰለ ኣብ ዝተኻየደ ጽምብል ተገሊጹ። ኣካያዲ ስራሕ ምምሕዳር ንኡስ ዞባ ማይ ምነ ኣቶ ኪዳነ ፍሩይ ኣብ ዘስምዖ ቃል፣ ኣብቲ ንኡስ ዞባ ካብ ዘለዋ 76 ዓድታት እተን 21 ኣቐዲመን ንዝተዋህበን ዕማም ከም ዘሳለጣ፣ ኣብዚ እዋን እዚ ድማ ተቐማጦተን ዝተረፋ ዓድታት ተመሳሳሊ ስራሕ ብምዕማም ምስጋና ኣቕሪቡ። ሓላፊ ትካል ጥዕና ንኡስ ዞባ ማይ ምነ ኣቶ ኣብርሃም ተኽለብርሃን ብግድኡ፣ ውልቃውን ከባብያውን ጽሬት ምሕላው ኣብ ምውሓስ ጥዕና ዘለዎ ተራ ዓቢ ምዃኑ ብምብራህ፣ ብዝበለጸ ውጽኢት ነበርቲ ብሰብ ሞያ ጥዕና ንዝወሃብ ሓበሬታን ምኽርን ብዕቱብ ክከታተሉን ከተግብሩን ተላብዩ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ትማሊ 2 መስከረም ኣብ ሞቓዲሾ ርእሰ ከተማ ሶማል ብዝተኻየደ ሽበራዊ መጥቃዕቲ ብውሕዱ ሽዱሽተ ሰባት ከም እተቐትሉ መንግስቲ ኣፍሊጡ። በዚ ኣብ ከባቢ መንግስታዊ ህንጻ ዝተፈጸመ ብርእሰ ቅትለት ዝተሰነየ መጥቃዕቲ 14 ሰባት ከም ዝቖሰሉን ንዋታዊ ዕንወት ከም ዝወረደን ሰብ መዚ ሶማል ሓቢሮም። ኣብ ከተማ ሞቓዲሾ ተመሳሳሊ ሽበራዊ ተግባራት ከካይድ ዝጸንሐ ኣልሸባብ ሓላፍነት ናይዚ ሓድሽ መጥቃዕቲ ወሲዱ ኣሎ። ግብጺ ማሕበራዊ መራኸቢታት ንምቁጽጻር ዘኽእል ሓድሽ ሕጊ ኣጽዲቓ። እዚ ፕረዚደንት ዓብደልፈታሕ ኣልሲሲ ብ1 መስከረም ዝፈረመሉ ሕጊ፣ ዝምልከቶም ኣካላት መንግስቲ ኣብ ልዕሊ ቁጽሪ ሕሳባት ተጠቀምቲ ምክትታል ክገብሩ ዘፍቅድ እዩ። ቀንዲ ዕላማ ናይዚ ሓድሽ ሕጊ ዝተፈብረኸ ሓበሬታ ብምቁጽጻር ጸጥታዊ ስግኣት ንምግታእ ምዃኑ ተገሊጹ። ማሕበራዊ መራኸቢታት ጉግል፣ ትዊተር፣ ፌስቡክን ካልኦትን በቲ ጸዲቑ ዘሎ ሕጊ ክቕየዳ ክግደዳ እየን። መንግስቲ ግብጺ ማሕበራዊ መራኸቢታት ዝተፈብረኸ ሓበሬታ ብምግዋሕ ጠንቂ ጸጥታዊ ዘይምርግጋእ ይኾና ምህላወን ክገልጽ ጸኒሑ እዩ። ምምሕዳር ፕረዚደንት ትራምፕ እውን እተን ዝተጠቕሳ መራኸቢታት ንመንግስትን ውልቀ ሰባትን ብኣሉታ ዝጸሉ ሓበሬታ ይልጥፋ ምህላወን ኣብዚ ሳልስቲ እዚ ምውቃሱ ይፍለጥ። ቱርኪ ተጠቃምነት ዶላር ኣሜሪካ ኣብ ንግዳዊ ንጥፈታት ከተቋርጾ ምዃና ኣፍሊጣ። ፕረዚደንት ጣይብ ኤርዶጋን ብ2 መስከረም ኣብ ከተማ ቤሽኬክ ኪርጊስታን ንሰብ መዝን ነጋዶን ኣብ ዝሃቦ መግለጺ፣ ሃገሩ ተጠቃምነት ባጤራ ዶላር ኣሜሪካ ምሉእ ብምሉእ ንምቁራጽ ምስ ሩስያን ካልኦት መሻርኽትን ትዘራረብ ከም ዘላ ኣረዲኡ። ምምሕዳር ፕረዚደንት ትራምፕ ኣብዚ ዝሓለፈ ቀረባ ሳምንታት ኣብ ልዕሊ ቱርኪ ንዘጽደቖ እገዳ ብትሪ ዝኾነነ ፕረዚደንት ኤርዶጋን፣ እቲ ስጉምቲ ኣብ መንጎ ክልቲኤን ሃገራት ንዝጸንሐ ዘይምቅዳው ዝኸፍአ ኣንፈት ከም ዘትሕዞ ሓቢሩ። ኣቐዲማ ብእታው ሓጺንን ኣሉሚንየምን ብተኸታታሊ ናይ 25 ከምኡውን 10 ሚእታዊት ወሰኽ ታሪፍ ዝወሰነት ኣሜሪካ፣ ኣብ ቱርኪ ብዕጽፊ ከም ዝኸውን ኣጠንቂቓ እያ። ሰራዊት ኢራን ወተሃደራዊ ዓቕሙ ከደንፍዕ እዋኑ ምዃኑ ሃይማኖታዊ መራሒ ኣያቶላህ ዓሊ ኻሚኒኢ ገሊጹ። ኣያቶላህ ዓሊ ኻሚኒኢ ብ2 መስከረም ንኣዘዝቲ ሰራዊት ሃገሩ ኣብ ዝሃቦ መግለጺ፣ ንውግእ ምቅርራብ እኳ እንተዘይኮነ፣ ሰራዊት ሃገሩ ክመጽእ ንዝኽእል ተጻብኦታት ንምምካት ደልዲሉ ክጸንሕ ከም ዝግባእ ኣረዲኡ። ከም ኣካል ናይዚ፣ ኢራን ባለስቲክን ክሩዝን ሚሳይላት ንምምዕባል ብዝለዓለ ከም እትሰርሕ ሓቢሩ። እቲ መግለጺ ኣብ መንጎ ኢራንን ኣሜሪካን ንዝጸንሐ ምፍሕፋሕ መሊሱ ከጋድዶ ከም ዝኽእል ተንተንቲ ይእምቱ ኣለዉ። ኢራን ጸጥታዊ ስግኣት ዞባ ማእከላይ ምብራቕ ኮይና ከም ዘላ ዝወቅስ ምምሕዳር ፕረዚደንት ዶናልድ ትራምፕ፣ ኣብ ልዕሊኣ ተደጋጋሚ እገዳታት የጽድቕ ከም ዘሎ ይፍለጥ። ኣብ ዚምባብወ ብሰንኪ ደርቂ ዝመጽእ ዓመት ብውሕዱ 1.1 ሚልዮን ሰባት ተጸበይቲ ህጹጽ ናይ መግቢ ረድኤት ክኾኑ ከም ዝኽእሉ ውድብ መግቢ ዓለም ኣሚቱ። ግዳያት ንምርዳእ ብውሕዱ 70 ሚልዮን ዶላር ከም ዘድሊ ዝሓበረ እቲ ውድብ፣ ኣሜሪካ 22 ሚልዮን ዶላር ክትህብ ተመባጺዓ ከም ዘላ ኣረዲኡ። ኣብታ ሃገር ኣብዚ ወቕቲ እዚ እኹል ምህርቲ እንተዘይተሓፊሱ፣ እቲ ጸገም መሊሱ ከይገድድ ስግኣት ኣሎ። ሓድሽ ፕረዚደንት ዚምባብወ ኢመርሰን ምናንጋግዋ ነቲ ተኸሲቱ ዘሎ ጸገም ንምቅላል ከም ዝሰርሕ ዝሓለፈ ሰሙን ኣብ ዝተኻየደ ስነ ስርዓት ቃለ መሓላ ሓቢሩ እዩ። ኣብ ዞባ ማእከላይ ኣፍሪቃ ኣብ ዝሓለፈ ቀረባ ዓመታት ብዝተኸስተ ዋሕዲ ዝናብ ሓደጋ ደርቂ ከም ዝሰዓበ ይፍለጥ። ንሎሚ ሶኒ 3 መስከረም ቀትሪ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓርጉ። ኣብ ማእከል ትምህርትን ስልጠናን ዓለማዊ ማሕበር ቅድድም ብሽክለታ ማለት ዩሲኣይ ዝርከቡ ኤርትራውያን ተቐዳደምቲ ኣብ ዝተፈላለዩ ውድድራት ይሳተፉ ኣለዉ። ኣብቲ ማእከል ኣብ ናይ ጁኒየር ተቐዳደምቲ መሰልጠኒ ካብ ዝርከቡ ተቐዳደምቲ ሓደ ቢንያም ግርማይ ኣብ ዝሓለፉ ሰለስተ መዓልታት ኣብ ናይ በዓል ሰለስተ መድረኽ ናይ ዙር ውድድር ተሳቲፉ። ኣብቲ ውድድር ኣብ ቀዳማይ መድረኽ ምስ ክብቲ ጉጅለ ኣብ ፍጻመ ዝበጽሐ ቢንያም መበል 46 ተርታ ክሕዝ ከሎ፣ ኣብ ካልኣይ መድረኽ ከኣ ንኣብ ዩሲኣይ ውድድር ጋንቱ ዝኾነ ኮሎምቢያዊ ዋንቲ ፍራንኮ ተኸቲሉ ካልኣይ ተርታ ብምሓዝ ኣንጸባራቒ ዓወት ኣመዝጊቡ። ትማሊ ሰንበት ኣብ ዝተኻየደ ሳልሳይ ናይ መወዳእታ መድረኽ ቢንያም ናይ ግዜ ውድድር እዩ ኣካይዱ። ኣብቲ ልዑል ምትላስ ዝተራእየሉ ውድድር ድማ ቢንያም ካብ ዕዉት ዝኾነ ግዜ ከይከሰረ መበል 37 ተርታ እኳ ተተሰርዐ፣ ኣብ ድምር ናይ ሰለስተ መድረኻት ግን ብሆላንዳዊ ኤንዞ ሊጀንስ ብ4 ካልኢት ተቐዲሙ ካልኣይ ተርታ ሒዙ ምዛሙ ልዑል ኣድናቖት ኣትሪፉ ኣሎ። ወዲ 18 ዓመት ቢንያም ምስ መዘናታቱ ተወዳዲሩ ዘመዝግቦ ዘሎ ውጽኢታት ንመምሃራን ኣሰልጠንቱን ማሪኹ ከም ዘሎ ተፈሊጡ። እዚ ከምዚ ኢሉ እንከሎ፣ ኣብቲ ማእከል ምስ ናይ ትሕቲ 23 ዓመት ተቐዳደምቲ ኣብ ልምምድን ስልጠናን ዝርከብ ሄኖክ ሙሉብርሃን ትማሊ ኣብ ፈረንሳ ቱር ዲ ፓሪስ ዲ ገጽ ተወዳዲሩ። ኣብቲ ናይ ክልተ መድረኻት ውድድር ሄኖክ ካብ ዕዉት 2 ደቂቕ ድሕሪ ምድሓር መበል 37 ተርታ ክሕዝ ከሎ፣ ብደረጃ ዕድመ ንዝነኣሱ ተቐዳደምቲ ኣብ ዝወሃብ ሽልማት ግን ካልኣይ ኮይኑ ተሸሊሙ። ኣብ ነፍሲ ወከፍ 2 ዓመት ዝካየድ ስፖርታዊ ንጥፈታት ሓይልታት ምክልኻል ኤርትራ ዝሓለፈ ቀዳም ባሕቲ መስከረም ኣብ ከተማ ከረን ፈሊሙ ኣሎ። ናትናኤል ዘሚካኤል ካብቲ ቦታ ዝሰደደልና ጸብጻብ ይስዕብ። ስፖርታዊ ቅነ ሓይልታት ምክልኻል ኤርትራ ብቕድሚ ትማሊ ቀዳም 1 መስከረም ኣብ ሰዓታት ድሕሪ ቀትሪ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ዝተፈላለዩ ሓለፍቲ ስፖርታውያን ህዝብን ኣብ ዝተረኽብሉ ብኽብ ዝበለ ድምቀት ኣብ ከተማ ከረን ስታዲየም ጀኮ መጋረጅኡ ቀጢጡ። ኣብቲ ናይ መኽፈቲ መዓልቲ ሓላፊ መኮንን ጎስጓስን ሓበሬታን ኮሎኔል ሰለሙን ስዩም፣ እዚ ኣብ ነፍሲ ወከፍ 2 ዓመት ዝካየድ ውድድር ኣብ ፍሉይ መድረኽ ሰላም ንብሩህ መጻኢ ይካየድ ምህላው ብምጥቃስ፣ ደረጃ ስፖርታውያን ኣባላት ሓይልታት ምክልኻል ካብ ዘለዎ ንቕድሚት ብምምጻእ ንዘለዎም ዘይተበርበረ ውሽጣዊ ጸጋታት መንእሰያት ምፍታሽ ዝዕላሙ ምዃኑን ስምን ባንዴራን ሃገር ኣብ ዓለማዊ መድረኻት ንምንብልባል ንምስያምን ምዃኑ ኣብ ዘስምዖ ቃል ኣረዲኡ። ስዒቡ ብጉጅለ ባህሊ በኒፈር ዝተፈላለየ ነቲ ናይ መኽፈቲ መዓልቲ ዝገልጽ ሙዚቃውን ድራማውን ምርኢታት ድሕሪ ምቕራቡ፣ ብድሕሪ እዚ ቀጺሉ ኣብ ቀዳማይ ምድብ ተደላዲለን ዝርከባ ቅድሚ 2 ዓመት ሻምፒዮን ኩዕሶ እግሪ ሓይልታት ምክልኻል ዝነበረት ዓንበርበብን ሳዋን ዘሰላሰሎ ጸወታ እዩ ነይሩ። ኣብዚ ብሓፈሻ ብወገን ክልቲኤን ጋንታት ጽቡቕ ጸወታ ዝተንጸባረቐሉ መዓልቲ፣ ዓንበርበብ ኣብ 36 ደቂቕ ካብ ኣማኑኤል ደምሴ ብዝረኸበታ ሸቶ 1-0 ኣብ ፋልማይ ግጥማ ብምዕዋት 3 ነጥቢ ከሲባ። እዚ ንመበል 14 ግዜኡ ዝካየድ ዘሎ ስፖርታዊ ውድድራት ሓይልታት ምክልኻል ትማሊ ሰንበት እውን ቀጺሉ ውዒሉ። ኣብ ሰዓታት ቅድሚ ቀትሪ ናይ ኩዕሶ መርበብ ጸወታ ብክልቲኡ ጾታ ተኻይዱ። በዚ መሰረት ኣቐዲመን ካብ ዝተጻወታ ናይ ጾታ ደቂ ኣንስትዮ ሽዑላ ንሰንጣቒት፣ ዓንበርበብ ድማ ንበኒፈር 2-0 ረቲዐነን። ኣብቲ መዓልቲ ድሒሮም ደቂ ተባዕትዮ ኣብ ዝገበርዎ ተመሳሳሊ ውድድር ንስሪ ካብ ድሕሪት ተበጊሳ ኣብ ልዕሊ በኒፈር ብላቤላ ናይ 3 ብ2 ምቁር ዓወት ከተመዝግብ እንከላ፣ ሰንጠቕ ምስ መኸተ ገጢማ ድማ 3-1 ብገፊሕ ተዓዊታ። ብዘይካዚ ኣብ ሰዓታት ድሕሪ ቀትሪ እዚ ስፖርታዊ ንጥፈታት ሓይልታት ምክልኻል ብዓውዲ ስፖርት ኩዕሶ እግሪ ኣብ መንጎ መኸተን ሽዑላን ብዝተኻየደ ግጥም እዩ ቀጺሉ። ኣብዚ ብወገን ክልቲኤን ጋንታት ዝተፈላለየ ፈተነታት ዝተራእየሉ ግጥም ብናይ ሓባር ዓወት 2-2 ተዛዚሙ። ክልተ ተጻወታ ብቀይሕ ካርድ ዝሰኣነት መኸተ ንሸቶታታ ድሕሪ ዕረፍቲ ካብ ዓወት ብርሃነን ዮሃና እልፉን ክትረኽበን ከላ፣ ኣብዚ ግጥም ንስክላ ካብ ስዕረት ዝተናገፈት ሽዑላ ድማ ንክልተ ሸቶታታ ቅድምን ድሕርን ዕረፍቲ ፋኑኤል ሰሎሞን እዩ ኣበርኪቱላ። ክቡራት ተዓዘብትና፣ ንምሉእ ትሕዝቶ ናይዚ መደብ ኣብ ናይ ሎሚ ምሸት ሰሙናዊ ስፖርት ተኸታተሉ። ብፌደሬሽን ኩዕሶ እግሪ ዞባ ደቡብ ተወዲቡ ኣብ ከተማ ዓዲ ቀይሕ ዝተኻየደ ሻምፒዮን ግጥማት ኩዕሶ እግሪ ደቂ ኣንስትዮ ዞባ ደቡብ ተዛዚሙ። ኣብቲ ዝተኻየደ ውድድራት ኣብ ናይ ዙርያ ጸወታታት ድባርዋ ንዓዲ ቀይሕ 1-0፣ ደቀምሓረ ንዓዲ ዃላ 2-0፣ እምኒ ሓይሊ ምስ ሰገነይቲ 1-1፣ ደቀምሓረ ንመንደፈራ 2-0፣ ሰንዓፈ ንዓዲ ዃላ 5-0፣ ድባርዋ ንእምኒ ሓይሊ 2-0፣ ዓዲ ቀይሕ ንእምኒ ሓይሊ 3-0፣ ሰገነይቲ ንድባርዋ 1-0፣ ሰንዓፈ ምስ መንደፈራ 1-1፣ ሰንዓፈ ምስ ደቀምሓረ 0-0፣ ዓዲ ዃላ ምስ መንደፈራ 1-1፣ ዓዲ ቀይሕ ንሰገነይቲ 1-0 ዝኾነ ውጽኢት ረቲዐን። በዚ መሰረት ኣብ ናይ ፍርቂ ፍጻመ ጸወታታት ሰንዓፈ ንዓዲ ቀይሕ 1-0፣ ደቀምሓረ ንድባርዋ 2-1 ምስዓር ሰንዓፈን ደቀምሓረን ንፍጻመ ሓሊፈን። ኣብ ናይ ደረጃ ጸወታ ዓዲ ቀይሕ ንድባርዋ 2-0 ክስዕራ ከላ፣ ኣብቲ ልዑል ምትላስ ዝተራእየ ናይ ፍጻመ ጸወታ ድማ ደቀምሓረ ንሰንዓፈ 1-0 ስዒራታ። ዕዉታት ጋንታታት ዝተዳለወለን ናይ 20,000፣ 15,000፣ 10,000 ገንዘባዊ ሽልማት፣ መዳልያን ዕጥቅን ክቕበላ ከለዋ፣ ኣብ ንኡስ ዞባ ሰገነይቲ ተሸላሚ ናይ ጠማይ ዋንጫ ክትከውን ከላ፣ ብሉጻት ኣመዝገብቲ ሸቶ ጣዕሙ ደበሳይ ካብ ዓዲ ቀይሕ፣ መርሃዊት ገብረመድህን ካብ ደቀምሓረ፣ ብልጽቲ ሓላው ልዳት ሊድያ ዕቑባይ ካብ ድባርዋ፣ ብልጽቲ ኣሰልጣኒት ድማ ልዋም ካሕሳይ ካብ ደቀምሓረ። ካብዚ ውድድር ሕርይቲ ጋንታ ኩዕሶ እግሪ ደቂ ኣንስትዮ ዞባ ደቡብ ክትምረጽ ምዃና ተፈሊጡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።